ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃትሩዝ ኢንተርቴይንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ሰሉስ ዳናይት ነታ ካብ ዳንኤል ዝመጸታ ደብዳቤ ኣንቢባ በይና ኮይና ዲያሪ ከም ዝጸሓፈት ተኸታቲልና ነይርና። ንሎሚ ድማ ናይ መወዳእታ ውሳኔኣ ከምኡውን ናብ ዳንኤል ዝጸሓፈታ ደብዳቤ ፍቕሪ ሒዘልኩም መጺአ ኣለኹ። ብሩኽ ምክትታል። ናብ ዝኸበርካ ዳኒ፣ ኣቐዲመ ካብ ውሽጢ ልበይ ዝነቐለ ሰላምታይ ክገልጸልካ ፍቐደለይ። ኣብ ዘለኻዮ ህይወት ኣዚኻ ሕጉስን ዕጉብን ክትህሉ ኩሉ ግዜ ጽቡቕ ምስ ተመነኹልካ እየ ዳኒ። ሕጂ እኮ ክንደየናይ ጽቡቕ ከይትህሉ፣ ጽቡቕ ከም ዘየለኻ ትገልጽ ደብዳቤኻ ስለ ዘንበብኩ፣ ብሓቂ ጽቡቕ ኣለኻ ኢለ ክሓስብ ኣይክእልን እየ። ኣነ እዚ ዘለኻዮ ክትከውን፣ ኣብቲ መሪር ናይ በደልካ ግዜ እውን ሓሲበዮን ተመንየልካን ኣይፈልጥን። ክትኣምነኒ ዝደሊ፣ ኣነ ኩሉ ግዜ ናትካ ጽቡቕ እየ ዝሓስብን ዝምነይን ነይረ። ኮይኑ ግን ኣምላኽ ኣይፈቐዶን፣ በቲ ዝበልካኒ ጽቡቕ የለኻን። ዳኒ፣ ንስኻ ሕማቕ ሰብ ኣይኮንካን፣ እኮ ደኣ ዝበለጽካ ሰብ ኔርካ። ንዓይ ሓደ ካብቶም ከፍቅረካ ዝገበረኒ ንስኻ ሓላልን ፈቃርን ምንባርካ እዩ። ድሕሪ ኣነ ኣብ ፍቕርኻ ምእታወይ ግን ንስኻ ኣይኮንካን ቀጺልካ ዳኒ። መን ደኣ እሞ? እንድዒ፣ ዘይፈልጦ ብብዙሓት ዝዝወር ካልእ ዳንኤል ኮንካኒ። ከምኡ ምንባርካ ባዕልኻ ተኣሚንካ ኣብ መልእኽትኻ ስለ ዝገለጽካለይ ምድጋሙ ኣየድልየንን እዩ። ባዕልኻ ብገዛእ ፍቓድካ ንድሌትካ ዓሚጽካ፣ ብድሌት ካልኦት ክትከይድ ዝመረጽካ ሰብ ምንባርካ፣ ኣነ ብሰንክኻ ኣብ ሕማቕ ኩነታት ምውዳቐይን ብዓቢኡ እውን ነብስኻ ምብዳልካን ኣብ ከምዚ ደረጃ ከም ትወድቕ ምግባርካን ካብ ተሓታትነት ናይ ክልቴና ህይወት ነጻ ከም ዘይኮንካ በዞም ልስሉሳት ነቐፍቲ ዘይኮኑ ቃላተይ ክገልጸልካ ደስ ምበለኒ። ዳኒ፣ ደብዳቤኻ በጺሓትኒ እያ። ኣይሕስወካን እየ፣ ምስ ንብዓተይ ኮይነ እየ ኣንቢበያ። ግደ ሓቂ ደንጊጸ። ኩሉ ዘለኻዮን ዘሕለፍካዮን ሓሲበሉስ፣ ካብቲ ኣነ ዘሕለፍክዎ ፈልየ ኣይረኣኽዎን። ብቓንዛኻ በይነይ ዝተቐንዘኽዎ ድማ ኣነ ጥራይ እየ ዝፈልጦ። እቲ ምንታይሲ፣ ነቲ ቃንዛ ፍቕሪ ብኣካል ስለ ዝፈተንክዎን ዝነበርክዎን፣ ከመይ ከም ዘለኻን ከመይ ከም ትኸውንን ጽቡቕ ገይሩ ይርድኣኒ እዩ። ዳኒ፣ ቃላትካ መረርትን ኣደንገጽትን ነይሮም። ንውሽጠይ ስዒሮም ተሃዊኸ ከይውስን እውን ብዙሕ ሓጊዞምኒ እዮም። ኣነ ትፈልጠኒ ኢኻ። እቲ ቀደም ዋላ ቀልጢፈ ንምውሳን ዝጽገም ሰብ ምንባረይ ይነግረካ ነይረ። ሕጂ ግን ካልእ ሰብ እየ። ኮለል ከብለካ እውን ኣይደልን እየ። እቲ ሓቂ ነጊረ ኣነ ከዕርፍ ከም ዘለኒ እዩ ተረዲኡኒ ዘሎ። ብብዙሕ ምኽንያት ዳናይት መን እያ ዘይኮነስ እንታይ ውሳኔኣ ክትፈልጥ ክነግረካ እየ። ዳኒ፣ ኣይትተሃወኽ በጃኻ። ቃላተይ ብስሩዕ ኣንብቦም። ኣነ እንታይ ይመስለኒ ኣሎ? ናተይ ውሳነ ክትሰምዕ ንታሕቲ ናይ መወዳእታ ቃላተይ ክትርኢ ትህወኽ ዘለኻ ኮይኑ ይስምዓኒ ኣሎ። ግን ኩሉ ቃላተይ ብስሩዕ ኣንቢብካ እንተተረዲእካዮም፣ ብሓቂ እየ ዝብለካ ኣብ ሓሳበይ ክትኣቱን ክትሕጎስን ኢኻ። ዳኒ፣ ሕጂ ስምዓኒ እሞ፣ ትዝክሮ ዶ ሓደ ግዜ ኣብ ሞባይልካ ሓንቲ መልእኽቲ ሰዲደልካ ነይረ? እታ መልእኽቲ እንታይ ትብል ነይራ መሲልካ ዳኒ? ኣይትሓዘለይ፣ ቁስልኻ ክጎድኣካ ኢለ ኣይኮንኩን ዝዝክረልካ ዘለኹ። እንታይ ደኣ፣ ቁሩብተይ ነዚ ውሳነ ሓጋዚት ዝኾነት ጽሕፍቲ ስለ ዝኾነት እየ። ዳኒ፣ በጃኻ ትጎድኣኒ ኣለኻ። ውሽጠይ ባዶነት ይስምዖ ኣሎ። ባዶ ይኸውን ኣለኹ። በጃኻ ኣብዛ ሰዓት እዚኣ ገለ ሓይሊ ሃበኒ። ቃላትካ ለኣኸለይ። ውሽጠይ ብዛዕባኻ ሕማቕ ይስምዖ ኣሎ ኢለካ ነይረ ዳኒ፣ ትዝክሮ? ዘኪርካዮ ኢኻ ትኸውን። ንስኻ ድማ እንታይ መሊስካለይ መሲልካ ዳኒ? ንስኺ ኩሉ ግዜ ባዶ ኢኺ ኢልካኒ። ዳኒ፣ ኣነ ባዶ ኣይኮንኩን። ኣነ ደኣ ምልእቲ ሰብ እምበር። ከመይ እንዶ በለኒ። ምልእቲ ተዘይከውን ዶ ሕጂ ሰብ ስለ ዝኾንኩ ትልምነኒ ኣለኻ? ነብስኺ ኣልዒልክያ ኣይትበለኒ ዳኒ ሓወይ። ኣነ ምልእቲ ሰብ እየ። እዚ ድማ ምሉእ ሰብ ምስ ረኸብኩ እየ ምልእቲ ኮይነ። ዳኒ፣ ሕጂ ብዘይ ቀልዓለም ክዛረብ፣ ንስኻ ንዓይ ተፍቅረኒ ኢኻ። ኣነ ንዓኻ የፍቅረካ ነይረ፣ ሕጂ ግን ኣየፍቅረካን እየ። ፍጹም ምሳኻ ዝኾነ ፍቕሪ የብለይን። እንታይ ደኣ ዓቐኑ ዝሓለፈ ፍትወት ግን ኣለኒ። ብኣኻን ብኤስሮምን ሓደ መዕለቢ ምስ ረኸብኩ፣ እታ ዝውስና ንበይነይ ኮይነ ቃል ኣትየ ኣለኹ። ንመን ከም ዘፍቅር ሕጂ እውን ኣይነጸረለይን ኣሎ። ውሽጠይ ንኤስሮም ኢኺ ተፍቅሪ ይብለኒ። ትማሊ እውን ንዳኒ ኢኺ ተፍቅሪ ይብለኒ ስለ ዝነበረ፣ ኣብ ነብሰይ ዘለኒ እምነት ኣጉዲለ። ሓደ ሓሳብ ግን ኣለኒ። እቲ ሓሳብ ኣቐዲመ ነጊረካ እየ፣ ኣይነግረካን እየ። ንመን እየ ዘፍቅርን መን እዩ ዘፍቅረንን ክፈልጥ ግን ናተይ መንገድታት ኣለኒ። ዳኒ፣ ንተፍቅሮ ሰብ ኣይትርብሾን ኢኻ። ንተፍቅሮ ሰብ ኣይትግድዶን ኢኻ። ንተፍቅሮ ሰብ ድማ ኣይተፈራርሖን ኢኻ። እንታይ ደኣ ተረጋግኦ ኢኻ እሞ፣ እዚ ሓቂ እዚ ትፈልጦ ኢኻ ኢለ ዝሓስብ ዳኒ። ስለዚ ንዓይ ክትርብሸንን ክተጨንቐንን ዘይኮነ ዘለካ፣ ክተረጋግኣንን ድሌተይ ክተማልኣለይን ክትሕግዘንን እዩ ዘለካ። ካብዚ ሎሚ ንዓይ እቲ ፈቃር ሰብ የፍቅረኪ እየ ዝብለኒ ዘይኮነስ፣ ፍቕሩ ዘርእየኒ፣ ኣብ ፍቕሩ እውን ዘንብረኒ ሰብ ጥራይ እዩ። ዳኒ፣ ናይ መወዳእታ ቃላተይ ስምዓየን። ኣነ ንዓኻ የፍቅረካ ነይረ እምበር፣ ሕጂ ምሳኻ ፍቕሪ ኣለኒ ድዩ የብለይን ርግጸኛ ኣይኮንኩን። ዝስምዓኒ ከም ዘየለ ግን ከነጽረልካ እየ። ኣብ መወዳእታ ዝብለካ፣ ንለባም ኣምተሉ እዩ ዳኒ ሓወይ። እቲ ኩሉ ልዕል ኢለ ዝበልክዎ መዚንካ፣ ሓሲብካ፣ ደጋጊምካ ኣንቢብካ፣ እቲ ውሳነ ናተይ ከም ዝርድኣካ ኣይጠራጠርን እየ። ከመይ ትርድኦ እውን ናትካ ስራሕ እዩ። ኣብ ህይወትካ፣ ኣብ ኣሰርካ ክህሉ፣ ኣብ ውሳነ ሕጉስ ኮንካ ንውሽጥኻ ነጊርካን ገዲድካን እቲ ልክዕ ክትርድኦ ናትካ ሓይሊ እዩ። እንተ እቲ ሕማቕ ክውስን እየ ዝበልካኒ ግን ድሌትካ እንተኾይኑ ግበሮ። ኣነ ሓያል ሰብ እየ ዘፍቅር እንተ ደኣ ኢለካ፣ ከመይ ሓያል ሰብ ኮንካ ክርእየካ ከም ዝደሊ ክትርድኣኒ ክትግደድ ኢኻ። ተረዲእካኒ ክትከውን ተስፋ እገብር። ባይ ዳኒ።